ሰላም ክቡራት ተኸታተልቲ ዳስኒ ኤክስትራ፣ ንሕጂ ኣብ ዝተዳለወ ዕለታዊ ዜናታት ብዛዕባ ኣብ ኤርትራ ተፈቲሖም ዘለዉ እሱራት፣ ጌታቸው ረዳ ንማዕከን ዜና ሲኤንኤን ዝሃቦ መግለጺ፣ ሕብረት ኤውሮጳ ብዛዕባ ኣብ ክልል ትግራይ ክወሃብ እዩ ዝተባህለ ሰብኣዊ ሓገዛት ዘለዎ ዘይዕጉብነት፣ ኣብ ክልል ትግራይ ዝምታ ናይ ንብረት፣ ደብዳብን ውግእን መሊሱ ከም ዝገደደ ተዘርጊሑ ዘሎ ጸብጻብ ሮይተርስ፣ ዶናልድ ትራምፕ ብዛዕባ ኣብ ሶማል ዘለዉ ወተሃደራት ሃገሩ ዝወሰዶ ውሳነን ካልእን ዝድህስስ ዜናታትን ትንተናታትን ሒዘልኩም መጺአ ኣለኹ። ሰናይ ናይ ምክትታል ግዜ እንዳተመነኹ፣ ኣብዛ ቻነል ድማ ናይ ወትሩ ተኸታተልቲ ንምዃን ሳብስክራይብ ክትገብሩ ብኽብሪ ይዕድመኩም። ኣብ ኤርትራ ተኣሲሮም ዝጸንሑ ናይ የሆዋ መሰኻኽር ተፈቲሖም ከም ዘለዉ ተገሊጹ። መርበብ ሓበሬታ ናይ የሆዋ መሰኻኽር እዋናዊ ዜና ኢሉ ዘርጊሕዎ ዘሎ ጽሑፍ፣ ብዕለት 4 ታሕሳስ 2020 ብሰንኪ እምነቶም ተኣሲሮም ዝጸንሑ 26 ደቂ ተባዕትዮን ክልተ ደቂ ኣንስትዮን ተኸተልቲ ናይ የሆዋ መሰኻኽር ተፈቲሖም ከም ዘለዉ እዩ ገሊጹ ዝርከብ። እቲ መርበብ ሓበሬታ ናይ የሆዋ መሰኻኽር ከም ዝገልጾ ኸኣ፣ እቶም ሕጂ ኣብ ኤርትራ ካብ ቤት ማእሰርቲ ወጺኦም ዘለዉ ተኸተልቲ ብሰንኪ እምነቶም ካብ 5 ክሳብ 26 ዓመታት ኣብ ቤት ማሕዩር ከም ዝጸንሑ ብምግላጽ እዩ በዚ ምፍትሖም ሕጉስ ከም ዘሎ ዝገለጸ። እቲ መርበብ ሓበሬታ ብተወሳኺ ከም ዝገለጾ፣ ብሕጂ ጌና ብሰንኪ እምነቶም ኣብ ኤርትራ 24 ናይ የሆዋ መሰኻኽር ኣብ ቤት ማሕዩር ከም ዘለዉ እዩ ገሊጹ ዝርከብ። ኣብዚ ዝሓለፈ ወርሒ 11 ዕለት 4 ኣብ ክልል ትግራይ ኣብ መንጎ ሰራዊት ፈደራልን ሓይልታት ትግራይን ውግእ ድሕሪ ምጅማሩ፣ ቀዳማይ ሚኒስተር ኢትዮጵያ ዝኾነ ዶክተር ኣብይ ኣሕመድ ዝሓለፈ ቀዳም እቲ ውግእ ምስ ምትሓዝ ከተማ መቐለ ተዛዚሙ ክብል እዩ መግለጺ ኣውጺኡ ዝነበረ። ሕጂ ግና ኣባል ፈጻሚት ስራሕ ህወሓት ዝኾነ ጌታቸው ረዳ ምስ ማዕከን ዜና ሲኤንኤን ገይርዎ ኣብ ዘሎ ቃለ መሕትት፣ እቲ ውግእ ጌና ብሓያል መልክዑ ይቕጽል ከም ዘሎን ወተሃደራት ኤርትራ ከኣ ኣብቲ ውግእ ተሳተፍቲ ኮይኖም ከም ዘለዉን እዩ ሓቢሩ። ጌታቸው ረዳ ኣብቲ ምስ ማዕከን ዜና ሲኤንኤን ብመንገዲ ቴሌፎን ዝገበሮ ቃለ መሕትት ኣብ ዝሃቦ ሓበሬታ ቃል ብቓሉ፣ ንሕና ካብ ከተማ መቐለ ዝወጻናሉ ምኽንያት ነታ ከተማ ናብ ናይ ዘመን እምኒ ዝመልስ ደብዳብ ከየውርዱላ ብምባል እዩ። ሓይልታት ኣብይ ዓበይቲ ከተማታት ኣብ ምሓዝ እዩ ኣተኲሩ ዝርከብ። ዝበዝሐ ህዝቢ ግና ካብ ከተማ ወጻኢ ኣብ ዘሎ ከባቢታት እዩ ዝነብር። እዚ ኸኣ እቲ ንሕና ተቖጻጺርናዮ ዘለና ቦታታት እዩ። ኣብዚ ሕጂ እዋን ከኣ ኣብ ዝበዝሕ ከባቢታት እቲ ክልል ጌና ኲናት ይካየድ እዩ ዘሎ። ክሳብ ሕጂ ይካየድ ኣብ ዘሎ ውግኣት ንሕና ኣብ ምክልኻል ኢና ዘለና። ነገራት ተለዊጡ ንሕና መጥቃዕቲ እንጅምረሉ ኸኣ ነዊሕ ኣይክኸውንን እዩ ድሕሪ ምባል፣ ኣብይ ኣምሓራ ኣንጻር ትግራይ እዩ ዘለዓዕል ዘሎ ብምባል ከጠንቅቕ እንከሎ፣ እቲ ዘሎ ጎንጺ ኸኣ ናብ ዓሌታዊ ምጽናት የምርሕ ከይህሉ ስግኣት ከም ዘለዎ እዩ ነዛ ማዕከን ዜና ኣብቲ ምስኣ ብቐጥታ ብመንገዲ ቴሌፎን ዝገበሮ ቃለ መሕትት ዝሓበረ። ኣብዚ ዝሓለፈ ቀረባ መዓልታት ውድብ ሕቡራት ሃገራት ምስ መንግስቲ ፈደራል ኣብ ክልል ትግራይ ሰብኣዊ ሓገዛት ክእቱ ተሰማሚዑ ከም ዝነበረ ዝዝከር ኮይኑ፣ ሕጂ ግና ውድብ ሕቡራት ሃገራት ይኹን መሻርኽቱ እቲ ስምምዕ ምሉእ ከም ዘይኮነ እዮም ዝገልጹ ዘለዉ። እዚ ዝኾነሉ ዘሎ ምኽንያት ከኣ እቲ ሰብኣዊ ሓገዛት ኣብቲ ሰራዊት ፈደራል ዘለውዎ ቦታታት ጥራይ ክባጻሕ ይፍቀድ ብምህላው እዩ። ነዚ ኣመልኪቱ ከኣ ሕጂ ኣብ ሕብረት ኤውሮጳ ኣብ ምምሕዳር ቅልውላው ሓላፊ ዝኾነ ጃኔዝ ላነርኪክ ሂብዎ ኣብ ዘሎ መግለጺ፣ እዚ ሕጂ ዘሎ መስርሕ ምስቲ ብዓለማውያን ውድባት ዝቐርብ ሰብኣዊ ሓገዛት ዝተሓሓዝ ናይ ዘይሻራውነት ሕግታት ዝጻረር እዩ። እቲ ምኽንያት ከኣ እቲ ሰብኣዊ ሓገዛት ከፊላዊ ብዝኾነ ኣገባብ እዩ ዝባጻሕ ዘሎ፣ ማለት ናብቲ ፈደራል ሰራዊት ዝሓዞ ከባቢታት ጥራይ እዩ ዝባጻሕ ዘሎ ክብል እዩ በቲ ዘሎ ኩነታት ዘይዕግብነቱ ገሊጹ፣ ሰብኣዊ ሓገዝ ንኹሉ ከባቢታት ክባጻሕ ኣለዎ ክብል እዩ ኣጥቢቑ ተዛሪቡ ዝርከብ። ነዚ ኣብ ኢትዮጵያ ዘሎ ኩነታት ኣመልኪቱ ሕብረት ኤውሮጳ ክወስዶ ዝኽእል ስጉምታት እንድሕር ኣሎ ኣብ ዝተሓተተሉ ግዜ ኸኣ፣ እቲ በዓል መዚ ሕጂ ኣብኡ ኣይበጻሕናን ኣለና፣ ኣብኡ ክንበጽሕ ዲና ኣይኮናን እውን ክግምቶ ኣይክእልን እየ። ኣብዚ እዋን ብክብረት ዓለማዊ ኣገባብ ክኽበር ኢና ንሓትት ዘለና ክብል እዩ ሰብኣዊ ሓገዝ ብዘይ ዝኾነ ሻራውነት ናብ ኩሉ ክባጻሕ መንገድታት ክኽፈት ከም ዘለዎ ጸዊዑ ዝርከብ። ኣብዚ እዋን ኲናት ይካየደሉ ኣብ ዘሎ ክልል ትግራይ፣ ድሕሪ'ቲ ሰራዊት ፈደራል መራሕቲ ህወሓት ክንሕዝ መዓልታት ጥራይ እዩ ተሪፍና ዘሎ ምባሎም፣ ዝምታ ናይ ንብረት፣ ደብዳብን ውግእን መሊሱ ካብቲ ዝነበሮ ንላዕሊ ዛይዱ ከም ዘሎ ህወሓት ሓቢሩ ክትብል እያ ማዕከን ዜና ሮይተርስ ጸብጺባ። እታ ማዕከን ወሲኻ፣ ሓደ ኮሎኔል ሻምበል በየነ ዝበሃል ኣባል ሰራዊት ፈደራል ዝኾነ በዓል መዚ፣ ትማሊ ዓርቢ ብመንገዲ ቴሌቪዥን ኢትዮጵያ ኣብ ዝሃቦ መብርሂ፣ ካብቲ ዶክተር ደብረጽዮን፣ ጌታቸው ረዳን ካልኦት ኣባላት ህወሓት ዘለውዎ ጎሬ ዝበሃል ከባቢ ዘሎ ጫካ ናይ 10 ኪሎ ሜተር ርሕቀት ከም ዘለውን ኣብዚ ቀረባ መዓልታት ከኣ ክንሕዞም ኢና ኢሉ ከም ዝተዛረበ እያ ገሊጻ። እዚ ይኹን እምበር ትማሊ መራሒ ህወሓት ዝኾነ ዶክተር ደብረጽዮን ገብረ ሚካኤል ንሰራዊት ፈደራል ኣብ ሰለስተ ግንባራት፣ ካብኦም ከኣ እቶም ክልተ ኣብ ከባቢ መቐለ ይገጥምዎም ከም ዘለዉ ገሊጹ እዩ ኲናት ቀጻሊ ከም ዘሎ ነዛ ማዕከን ሓቢሩ ዝነበረ። እዚ ከምዚ ኢሉ እንከሎ ድማ እታ ማዕከን ገሊጻቶ ከም ዘላ ነበርቲ እታ ሓድሽ ምምሕዳር ተገይርላ ዝተባህለ ከተማ ሽረ ምኽባር ዋጋ ሃለኽቲ ነገራት ኣጋጢምዎም ከም ዘሎን ኣብታ ከተማ ዝርከባ ኣምቡላንሳት ከኣ ሕጽረት ነዳዲ ኣጋጢምዎም ከም ዘሎ ክትገልጽ እንከላ፣ ሓደ ነባሪ እታ ከተማ ከኣ መብዛሕትኦም ተቐማጦ እታ ከተማ ካብ ገዝኦም ወጺኦም ከም ዘለዉን ኣዴታት ከኣ ደቀን ሒዘን ኣብ በዓትታት ተዓቒበን ከም ዘለዋ ክሕብር እንከሎ፣ ካልእ ተቐማጢ ናይታ ከተማ ድማ ዝምታ የጋጥም ከም ዘሎ ንማዕከን ዜና ኢትዮጵያ ሓቢሩ ክትብል እያ ገሊጻ እትርከብ። ፕሬዚደንት ኣሜሪካ ዶናልድ ትራምፕ ክሳብ ዝመጽእ ወርሒ ጥሪ ዕለት 15 ኣብ ዘሎ ግዜ ወተሃደራት ኣሜሪካ ካብ ሶማል ክወጹ ኣዚዙ። ሕቡራት መንግስታት ኣሜሪካ ኣብ ሶማል ንኣልሸባብን ዕጡቓት ዳዓሽን ዝዋግኡ ኣስታት 700 ወተሃደራት ዘለዋ ኮይኖም፣ ገለ ካብኦም ከኣ ካብ ሶማል ምስ ወጹ ናብ ካልኦት ጎረባብቲ ሃገራት ክጉዕዙ ከም ዝኾኑ እዩ ገለ ሰብ መዚ ኣሜሪካ ሓቢሮም ዝርከቡ። ፕሬዚደንት ሕቡራት መንግስታት ኣሜሪካ ዝኾነ ዶናልድ ትራምፕ ወተሃደራዊ ምትእትታው ኣሜሪካ ወጻኢታት ዝበዝሖን ውጽኢታዊ ዘይኮነን እዩ ኢሉ ድሕሪ ምንቃፍ፣ ኣብ ከም ኣፍጋኒስታንን ዕራቕን ዝርከቡ ሰራዊት ሃገሩ ገለ ክፋሎም ንዓዶም ክምለሱ እዩ ኣዚዙ ዝነበረ። ሚኒስትሪ ምክልኻል ኣሜሪካ ፔንታጎን ነዚ ሓድሽ ምዕባለታት ኣመልኪቱ ኣብ ዝሃቦ መግለጺ ከኣ፣ እቲ ኣብ መጀመርታ ዓመተ 2021 ዝግበር ምስሓብ ናይ ወተሃደራት ምስ ፖሊሲ ኣሜሪካ ዝኾነ ርክብ ከም ዘይብሉን ፖሊሲ ሃገሩ ከኣ ከም ዘይተቐየረን ክገልጽ እንከሎ፣ ኣብ ውሽጢ ሓያል ቃልሲ ኮይና ስትራቴጂካዊ ረብሓና ንምዕቃብ ንሃገርና ስግኣት ዝኾኑ ጥሩፋት ሓይልታት ምቅላስ ክንቅጽል ኢና ክብል እዩ ሓበሬታ ዘርጊሑ ዘሎ። እዚ ይኹን እምበር ኣሜሪካ ሰራዊታ ካብ ምብራቕ ኣፍሪቃ ብፍላይ ድማ ካብ ሶማል ክትስሕብ ወሲና ምህላዋ ኣብቲ ዞባ ዕጡቓት ጉጅለታት ክበዝሑ ዕድል ዝፈጥር እዩ ብምባል ብዙሓት ሰብ ሞያ እዮም ስግኣቶም ኣብ ምግላጽ ዘለዉ። ኣብ ደቡብ ምዕራብ ቻይና ኣብ ዕደና ፈሓም ዝሰርሑ ዝነበሩ 18 ቻይናውያን ብዝለሓኾ ካርቦን ሞኖክሳይድ ከም ዝሞቱ ዕላዊ መደበር ቴሌቪዥን ቻይና ሓቢሩ። እቲ ተዘርጊሑ ዘሎ ዜና ከም ዝገልጾ ከኣ፣ እቶም ኣብ ዲያኦ ሹዶንግ ዝበሃል ቦታ ሓደጋ ኣጋጢሞም ዝርከብ ሰራሕተኛታት ዕደና ኣብ ትሕቲ መሬት ዝተቐብረ ናውቲ የፍርሱ ኣብ ዝነበሩሉ ግዜ፣ እቲ ምልሓኽ ናይ ካርቦን ሞኖክሳይድ ከም ዘጋጠመ፣ ካብቶም ኣብኡ ዝነበሩ ከኣ እቶም 18 ህይወቶም ክስእኑ እንከለዉ፣ ካልኦት ሓሙሽተ ግና ክሳብ ሕጂ ሃለዋቶም ከም ዘይተፈልጠ ዘሎ እዩ ተገሊጹ። ነዚ ኣጋጢሙ ዘሎ ሓደጋን ጠንቅታቱን ንምልላይ ድሮ መርመራ ተጀሚሩ ከም ዘሎ ዝግለጽ ኮይኑ፣ እቲ ናይ ዕደና ቦታ ከኣ ንዝሓለፉ ክልተ ኣዋርሕ ተዓጽዩ ከም ዝጸንሐ እዩ ተሓቢሩ። ከም ዝፍለጥ ኣብ ቻይና ኣብ ዝሓለፈ ወርሒ 9 እውን ኣብ ናይ ዕደና ቦታ ህይወት 16 ሰባት ዝቐዘፈ ሓደጋ ኣጋጢሙ ዝነበረ ኮይኑ፣ ኣብ መፋርቕ 2019 እውን ኣብ ናይ ዕደና ቦታ 14 ሰባት ህይወቶም ዝሰኣኑሉ ከቢድ ሓደጋ ኣጋጢሙ እዩ ነይሩ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።